زكافلكم قال بحيل دو بحخلي زبل رأستي قرب فلي زبل رأستي لازم انتهي دا انتهي مالتي باستر كي تقولوا حخلي عندنا مسار انتهي ويكا بمسار دو بحخلي مسارن حخلن تفلتيو اتقال كم بقى ايه دحرقو حابيرنا كنكافلينا እግዚአብሔር አምላኽና ዝተመስገነ ይሁን اتقال ዝርከብ ኣብ ካልኣይ ነገስት ምዕራፍ 6 እግዚአብሔር አምላኽ ባረኽ ንዑም ቢቤ ጸልየ اتقال ድማ ሓቢርና ክንካፈሊና እቶም ደቅ ነቢያት ድማ ንኤልሳ እንሆ እዛ ኣብ ቅድሜና ኣብኣ እንነብር ዘሎና ቤት ጸቢባትና እያ በጃኻ ክሳዕ ዮርዳኖስ ንኺድ ነፍስ ወከፍ ኣብኡ ሓደ ሰርወ ኣምጺና ኸዓ ኣብኡ እንነብረላ ስፍራ ንዓና ንስራሕ በልዎ ንሱ ድማ ኺዱ በለ ሓደ ኻባታቶም በጃኻ ንስኻውን ፈቲኻ ምስ ገላዎኻ ኺድ በለ ንሱ ድማ ሕራይ ኣነ እኸይድ በለ ምሳታቶም ከዓ ኸደ ኣብ ዮርዳኖስ ምስ መጹ ድማ ሰርወ ቆረጹ ኮነ ከዓ ሓደ ኻባታቶም ሰርወ ክቆርጽ ከሎ እቲ ሓጺን ነጺሉ ናብ ማይ ወደቐ ሽዑ ጎይታ ንሱ ድማ ናይ ልማኖ እዩ ኢሉ ጨረሐ እቲ ናይ ኣምላኽ ሰብ ከዓ ኣበይ ወዲቑ በለ እታ ቦታ ድማ ኣርኣዮ ሽዑ ንሱ ዕንጨይቲ ቆሪጹ ናብኣ ደርበዮ እቲ ሓጺን ከዓ ጸብለል በለ ሽዑ ድማ ውሰዶ በሎ ኢዱ ዘርጊሑ ድማ ወሰዶ እግዚአብሔር አምላኽ ባረኽ ሕጂ እቲ ታሪኽ ሰብ ፈሊጥና ያለና ሓቢርና ክንጽልይና ጎይታ ነመስግነካ ኣለና ስለ ሕያው ቃልካ ተመስገን ቃልካ ባርከልና ኣብ ቃልካ ንስኻ ተዛረብ ኣብ ቃልካ ተኣምራት ኣሎ ኣብ ቃልካ ስልጣን ኣሎ ሕጂ ድማ እግዚአብሔር አምላኸ ደገ ቃልካ ክፈተልና بنجر كل اسم كاي بارك باسم تفكر بخيسوس كريستوس آمين እግዚአብሔር አምላኽ ዝተመስገነ ይሁን እዚ ምንቲ ቶም ዘይትፈልጡ ክትፈልጥዎ ሓኽሊ እዚ ኸ እንታይ ይበሃል ምሳር ሕጂ ብምሳር እንድሕር ደኣ ቆሪፅካ ከምዚ ጌርካ ክትሕዝ ከለኻሲ የፍርህ ዶ ይፍርህ ምክንያቱም ሕጂ ኣነ ሓኽሊ ጥራሕ ታ በትሪ ጥራሕ ሒዘ ተዝኸውን ዋላ ሓንቲ ናትኩም ኮንሰንትሬሽን እንታይ ምገበርኩን ኣይምስሓብኩን ፋስ እንድሕር ሒዝካ ግን ፋስ ዝቆርፅ ኣይኮነን እንዲ ፋስ መስለጢ ሕጂ ንሕና ኣብዚ ቅንያት እዚ ንጽልዮ ዘለና ጎይታ ንብል ኣለና ትማልን ሎምን ንዘለዓለም ንሱ እዩ እንታይ ኣይኮነን ኣይተለወጠን እቲ ሓይሊ ኣሎ ጎይታ ይሰርሕ እዩ ኢልና ኢና ንጽሊ ዘለና እግዚአብሔር አምላኽ ባረኽ ስለዚ ኣብ ኢሳያስ እውን ከምዚ ዝብል ቃል ኣሎ ኢሳያስ ምዕራፍ 51:9 ጀሚሩ ኣታቕልጽም እግዚአብሔር ንቓሕ ንቓሕ ኣታቕልጽም እግዚአብሔር እንታይ ግበር ንቓሕ ንቓሕ ሓይሊ ተኸደን ከምቲ ብመዓልትታት ጥንቲ ብዘመናት ቀደም ዝገበርካዮ ንቓሕ ንረሃብ ዝቆራረጽካ ገበል ዝወጋዕካስ ንስኻ ዶ ኣይኮንካን ሃሌሉያ ሕጂ እንታይ እዩ ነቲ ገበል እንታይ ዝገበርካ ዝወጋዕካ ነቲ ገበል እንታይ ዝገበርካ ዝቆረጽካ ሕጂ ገበልሲ ብሓኽሊ ክትሃርምዎ ዶ ክትቆርጽዎ ዶ ጽቡቕ በዚ ብምሳር ጌርኩም ክትቅርድዎ ኣይና የስልጥ ምሳር እዩ ዘስልጥ ሕጂ ምሳር ናይ ሓይሊ እግዚአብሔር ምሳሌ እዩ ኣብዚ ቃል እዚ ክንሪኦ ከለና ሕጂ እንታይ እዩ እቲ ታሪኽ እንድሕር ደኣ ኣንቢብናዮ እንታይ ኢና ንርኢ ዘለና ኣብዚ መጀመርያ ነቢያት ንርኢ ኣለና ነቢያት ኣብዚ ዘሎ ነቢ ከዓ መን እዩ እንድሕር ኢልና ኤልሳ ይበሃል ኤልሳ ማለት እንታይ ማለት እዩ ቃል ብቃል እግዚአብሔር ረዳኢ እዩ
እግዚአብሔር ታይ ረዳዩ ዝረድ እግዚአብሔር ማለት ነቢ ኤልሳ ማለት ስለዚህ ኤልሳ እንታይ ይዝብል ዘሎ ምስኡ ዘለው ነቢያት ኣብቲ ኣብዚ ሕጂ ታይ ትብል ንስኻትኩም ቤት መቅደስ ኣምላኽ ደይኮንኩምን መንፈስ ኣምላኽ ኣባኻትኩም ሓዲሩን ዶ የለን ይብለና ስለዚህ ንሕና ኩላትና ክንእከብ ከለና ኣብዚ እንታይ ኢና ንሕና ቤት መቅደስ ኣምላኽ ኢና ኣብቲ ቤት መቅደስ ኣምላኽ ዘለዎ ኸ እንታይ ኣሎ መንፈስ ኣምላኽ ኣሎ ነቢያት ኣብ ዘለውዎ ኸ እንታይ ኣሎ ማለት መንፈስ ኣምላኽ ኣሎ ስለዚህ ኣብቶም ነቢያት ዝተኣከቡ ኣብቲ ህላውነት ዘለዎም ሕጂ ብኽልቲኡ በቲ ብሉይ ኪዳንን በቲ ሓድሽ ኪዳንን ትርጉሙ ክንሪኦ ከለና እንታይ ፀቢቡና እዩ ዝብሉ ዘለው ቦታ ፀቢቡ ቦታ እንታይ ኮይኑ ፀቢቡ ሕጂ እንታይ ክንገብር ንደሊ ኣለና ክንገፍሕ ንደሊ ኣለና ክገፍሕ ደሊ ኣለኹ እስክበሉ አሜን ክገፍሕ ደሊ ኣለኹ እግዚአብሔር አምላክ ይመስገን አይኮነ እንጂ እንታይ ኢሉ ኢሳ ረሆቦት ኢሉ እግዚአብሔር ታይገሩልና አብዛ ምድር እዚኣ አንተ ክንከውኒና ምክንያቱም አርቢሑልና ክብል ከሎ አስፊሑና አግፊሑና ማለት ስለዚህ ምግፋሕ ምድላይ አገዳሲ ነገር እዞም ሰባት ፀቢብዎን ከሎ ኸፍ ክብሉ ይኽእሉ ነይሮም ፀቢብዎም ኣሎ እቲ ቦታ እኹል አይኮነን ግን ኣብቲ ቦታ እንታይ ክኾኑ ይኽእሉ እዮም ኮፍ ክብሉ ይኽእሉ እዮም ሓንቲ ነገር ክነግረኩም ሻርክ ዝበሃል ዓሳ ትፈልጥዎ ዲኹም ሕጂ እዚ ሻርክ ዝበሃል ዓሳ ሓደ ባህር ኣለዎ ኣብ ንእሽተይ ኣብ ገዛ ትቕመጥ እዚ መትሓዚ ዓሳ እንድሕር ኣቐሚጥኩሞ ኣይውስኽን እዩ ክንድታ መጀመርያ ዘእተኹሞ እንታይ ይኸውን ከማ ክውስኽ እንድሕር ኮይኑ ብምንታይ እዩ ዝውስኽ በቲ ከባቢኡ ኣብ ግፊሕ ዝበለ ባስካ እንድሕር እትኹሞ ከዓ ክንድታ ዝሃብኩሞ ባስካ ከዓ እንታይ ይገብር ይገፍሕ ስለዚ ሻርክ ኣበይ እዩ ዝኣቱ እንድሕር ኢልኩምኒ ኣብ ውቅያኖስ ንዑ ዝሰማምዑ እንታይ ውቅያኖስ እዩ ውቅያኖስ እንታይ ስለ ዝኾነ ገፊሕ ስለ ዝኾነ ስለዚ ነቲ ክዓብዮ ዝኽእል ነገር እንታይ ዝገብሮ ነገር የለን ዝኽልክሎ የለን ስለዚ ኣብኡ ኣዝዩ ይሰፍሕ ካብዚ ንምሃሮ ከዓ ንሕና ምስፋሕ እዩ እንድሕር ሰፊሑ ኣረኣያና ሰፍሕ ኣካይዳና ሰፍሕ እግዚአብሔር አምላክ ይባረክ እንታይ ጌራ እታ ሜልኮን ሰይቲ ዳዊት ብፀቢብ ነገር ያርያ ብምንታይ ሪያ ብፀቢብ እንታይ ብምንታይ ብፊኒስትራ እንታይ ፀቢብ ኮይ እሷ ሰብ ኣብቲ ደገ እንታይ ይኸውን ኣሎ ይነቃቃሕ ኣሎ ሃሌሉያ ይዘልል ኣሎ ሆይ ይብል ኣሎ ኩሉ ይብል ኣሎ ንሳ ግን ኣበይ ኣላ ኣብቲ ፀቢብ ኮይና በቲ ፀቢብ እንታይ ትገብር ኣላ ትርላ ድሓርተ እንታይ ትብላላ ሲ ናታ ሓሳብን ናይቲ ሓሳብን እንታይ ዝረኣያ ዘሎ እዚ እዋይ እዚ ንጉስ እዚ ሓሲሩ እዋይ እዚ ንጉስ እዚ እንታይ ኮይኑ ቀሊሉ እዋይ እዚ ንጉስ እዚ ከምዚ ኮይኑ እያ ትብል ንምንታይ ኣብቲ ፀቢብ እያ ዘላ ሓወይ ሓፍተይ ካብ ፀቢብ ውፃእ ኣረኣያኻ ክሰፍሕ እዩ ኣካይዳኻ ክሰፍሕ እዩ ካብቲ ናብቲ ሰፊሕ ነገር ጠምት ዝሰፍሐ ንኣምላኽ ምኽባር እዩ ኣምልኾ ንኣምላኽ ምኽባር ዝሰፍሐ ነገር እዩ ስለዚ ኣብ ምስፋሕ ምረኣያኻ ይሰፍሕ ኣብ ምርኣይካ ድማ ብኡ መጠን ድማ መንፈሳዊ ህይወትካ ይዓቢ ስለዚ ኣረኣያኻ ይስፋሕ ኣካይዳኻ ይስፋሕ ሃሌሉያ እግዚአብሔር ኣምላኽና ዝተመስገነ ይኹን ጎይታ ይባረኽ ኣብዚ ንሪኦ እምበኣር እዚኦም ነቢያት ሃጌውን ዝበሃል ነቢ ብዛዕባ ገዛ ምስራሕ እንታይ ኢሉ እስራኤላውያን ኣብ ባቢሎን ነይሮም ኣብ ባቢሎን ብዙሕ ዓመት 70 ዓመት ምፀንሑ እቶም መጀመርያ ዝኣተው ግሩፕ እቱ ኢሎም ክሰርሑ ጀሚሮም ካብኣቶም በዓል ዘሩባቤል እዝራውን ሽዑ መፂኡ እዚኦም ግሩፕ እዚኦም መፂኦም ክሰርሑ ምስ ጀመሩ ምስ ተሓለሉ ምስ ደኸሙ ነቢ ሃጌ ተሲኡ ሃጌ ማለት ሃጋይ ማለት እዩ ሃጋይ ይብልዎ ብእስራኤል ኻ ዝብል እዮም ዝጥቀሙ ሃጋይ ማለት ከዓ በዓል ማለት በዓል ምናልባት ኣብ በዓል መዓልቲ ዝተወልደ ክኸውን ይኽእል ስለዚ እንታይ ይብል ቁጥሪ 8 ናበኽራ እንደይቡ ዕንጨይቲ ኣምፅኡ ነታ ቤት ከዓ ስርሕዋ ኣነ ድማ በኣ ክሕጎስን ክኸብርን እየ ይብል እግዚአብሔር አሜን
እንዳይብል ኣብ ሃገ ምዕራፍ ሓደ ፍቕዲ 8 ናብ ኣኽራን ደይቡ ዕንጨይቲ ኣምፁ ነታ ቤት ከዓ ስርሕዋ ኣነ ድማ ብኣ ክኸብር እየ ሕጂ እንታይ ኢና ዝገብሩ ዘለዉ እቶም ደቂ ነቢያት ምስከዱ ነፍስ ወከፍ እንታይ ይገብር ነይሩ ሰርወ ይቆርጽ ነይሩ ነፍስ ወከፍ እንታይ ኣሎ ነፍስ ወከፍ ማለት ኩላትካ ነፍስ ወከፍ ኣማኒ ነፍስ ወከፍ ክርስቲያን ጊደለካ ኣብቲ ናይ እግዚአብሔር ስራሕ እንታይ ኣለካ ጊደለካ ስለዚ ኣብቲ ስራሕካ ስራሕ ምክንያቱም ነፍስ ወከፍ እንታይ የምጽእ ሰርወ يمسء نفس وكف انتا يمسء عنجيتي يمسء بو أمسوا مو نتابيت انتا يقبروا سرحوا لو من نمسء نفساتنا نمسء لو من نمسء نا እግዚአብሔር ነገርና نمسء لو من نمسء نا እግዚአብሔር ኣብ ሓድሽ ኪዳን ና እግዚአብሔር አምልኾ ውዳሴ ክብሪ ዝኾነ ነገርና ና አምላኽ ሒዝናሉ ንቀርብ ስለዚህ ብስተቡሊ ኪዳን ክንሪኦ ከለና ግን እንታይ የምጽእ ይብሎ ነይሮ ዕንጨይቲ አምጽኡሞ ነታ ገዛ እንታይ ግበርዋ ስርሕዋ እታ ቤት ትተሃነጽ ቤት አምላኽ ትተሃነጽ ቤት አምላኽ ትሰራሕ ቤት አምላኽ ክትስራሕ ከላ ዘይሕጎስ ሰምባላጥ ኣይሕጎስን እዩ ካልኦት ኣይሕጎሱን እዮም ንምንታይ ሰይጣን ስለ ዘይሕጎስ ስለዚህ ሓሳብና مسنا እግዚአብሔር ሐሳብ ድሕራቢልና ቤት አምላኽ ከተዕንብብ ከላ በቤት አምላኽ ዘይሕጎስ ሰብ ትክክለኛ ሰብ አይኮን ና እግዚአብሔር ነገር ኩል ጊዜ ከሕጉሰና አለው ነፍሳት ክድሕና ከለዋ ክንሕጎስ ኣለና ሃሌሉያ ክዝመር ከሎ ክንሕጎስ ኣለና አምልኾ ክቀርብ ከሎና አምላኽ ክንሕጎስ ኣለና ና እግዚአብሔር ነገር ክስራሕ ከሎ ክንሕጎስ ኣለና ና አምላኽ ዘበለ ሁሉ كحجوسك الله هاللويا حجوسنا حجوس أملاخيو ناي أملاخ زبلنا عاي يحجوسني ناي እግዚአብሔር زبلنا عاي يحجوسني إلنا بزي قرات عتكن كون يجبعنا سلازني الرأي أنا عندي حرسفيحو أملاخ أختنا عندي حرسفيحو سفيح نجارين عندي እግዚአብሔር أملاخ بارك እግዚአብሔር كو بأخاجرو حزبيرو له هاجر تري تريا أفريقيا تري እግዚአብሔር كو كابخات السيو تأمرات كجبر خيلي እግዚአብሔር بأخا خسر خيلي سلازم الرأي خاط راح خاتقاني نسخة أتحساس بخاط راح خاتقاني سلازم مس الرأي خا مسك أنا خاطر أبر الرأي خا ندحر معصا والله خيرو أرحيك أخطر يدخلنا خا أسفيك أخطر يدخلنا خا سلازم الرأي خا زتعرّي يكون هاللويا آمين هاللويا እግዚአብሔር أملاخ بارك لومي أب عين خا أنت يزقط እግዚአብሔር ناي نسر عيني يزقط ملكا እግዚአብሔር أملاخ بارك نمنت أرحيك أمين تخطري እግዚአብሔር أملاخ الرحوق من تخطري 10 كيلومتر رحيق زري ناي نسر حيلي أقوازي دخمون يحللون أبات أحد ما سنكلكل يوم يودقوا اتهم بእግዚአብሔር زحمنوا قن حيلهم انت يخون واو هاللويا حيلهم انت يخون يحدث سلازم خم انت نفرو كم نسري سلازم أمان بمنتهي ترى نسري فلوس جبره حدا نجري عيني ناي نسر فلوس النت انتاي عيني 10 كيلومتر رحيقو أب كلا يزلو عساريو كاب نيو رحوق كيدو تيف آتيو على مو خي سحاته نتي زرخبو من إلو زوات مانيو ندحري لكم نسريو هاللويا سلازي الرأي أنا خصفح أملها خط أنا خصفح እግዚአብሔር يدلي هاللويا سلازي أحواتي أب እግዚአብሔር አይኮነን ጸቢብ እንድሕር ጸቢቡ አባ ይጸቢብ አእምሮይ እንድሕር ጸቢቡ አባ ይጸቢብ አበራአያ እንድሕር ጸቢቡ አባ ይጸቢብ እግዚአብሔር ገፊሕ እግዚአብሔር ሰፊሕ نت جفيح እግዚአብሔር بجفيح عين خارئيو نت እግዚአብሔር جفيح زخنا أملاح رحيب كارئيو برحمات نحريقايو كم أخذ كونها سلازي الشارك كم تزرعيو كم تزرعتو تخون يسفح እግዚአብሔር أملاحنا يمسل እግዚአብሔር سمو بروخ يكون قويتاي بارك سلازي انت عينا نرئزل لنا أبزي نتابيت سرحوا كبل كله انبعار هاقاي مش زكارياسن مش ميلكياسن يقلقلو أبتي ناي مركو جيزي أم عراف كلتخ أنت إلوهم كيدو تسيئو بتاع سعيت ورحي إلوهم عراف كلته فوق حدا بتاع سعيت ورحي كابتا ورحا بمبل عسران حدا معالتي كم زبل قال እግዚአብሔር بإيد نبي حاجة مسع
እግዚአብሔር አምላኽ ይባረክ እንታይ ዝብል ቃል ከምዚ ዝብል ቃል ብመን መፀ ብነብሪ ሃገይ መፀ ቃል ይምጻአልካ ቃል መፀ ይዝብል ሃሌሉያ እግዚአብሔር አምላኽ ይባረክ ቃል እንተ መፂ እንታይ ትደሊ ቃል መፀ እንድሕር ኢልካ ቃል እንድሕር መፂ ኢልካ ኣብ ቃል ኩሉ እዩ ዘሎ ስለዚ ቃል መፀ ቃል ሰዲዱሎም ቃል ሰዲዱ እግዚአብሔር ብመን ሰዲዱ ብነቢ ሃገይ ቃል ሰዲዱ ሕጂ እንታይ ዝብል ዘሎ እቲ ቃልከ እንታይ ኢልዎም እንድሕር ኢልኩም ከምዚ ዝብል እዩ እምበኣርስከ ንዘሩባቤል ወዲ ሰላትያል ምስለኔ ይሁዳን ንኢያሱ ወዲ የሳዲቅ ሊቀ ካህናት ነቶም ዝተረፉ ህዝብን ከምዚ ኢልካ ንገሮም ነዛ ቤት እዚኣ በተቀዳማይ ክብራ ዝረአያ ካባኻትኩም መን እዩ ሕጂኸ ከመይ ኮይና ትርእይዋ ኣለኹም ኣብ ትሕቲ ዕንትኹምሲ ከምዚ ዶ ኣይኮነትን ሕጂ ከዓ ወዘሩባቤል ጽናዕ ይብል እግዚአብሔር ንስኻ ኢያሱ ወዲ የሳዲቅ ሊቀ ካህናት ድማ ጽናዕ ኩልኹም ህዝቢ ተሃገርውን ጽንዑ ይብል እግዚአብሔር ኣነ ምሳኻትኩም የሞ ዕየዩ ይብል እግዚአብሔር ጎይታ ሰራዊት ሃሌሉያ ኣነ ምሳኻትኩም የሞ እንታይ ግበሩ ዕየዩ ዕየ ስራሕ ነታ ቤት ኣምላኽ ስራሕ ኣብ ቤት ኣምላኽ ስራሕ ኣብ ቤት ኣምላኽ ዕየ ሃሌሉያ ስለዚ እንታይ ዝብል ዘሎ ስርሑ ኣጀኹም ዘዳናግየኩም ዘሎ ልብኹም ዘዝሕል ዘሎ ናይ ነገር እዩ ንሱ ኣይትርአዩ ንሱ ኣይትስምዑ ከይትሰርሕ እንድሕር ገይሩካ ከይተገልግል እንድሕር ደኣ ገይሩካ ከይትተብዕ እንድሕር ደኣ ገይሩካ ንሱ ናይ ኣምላኽ ኣይኮነን ኣነ ግን ኢሉ እግዚአብሔር ኣነ ምሳኻትኩም እሞ እንታይ ኣይትኹኑ ኣይትፍርሁ ኣሜን ዘፍርሃካ ነገር የለን መን ስለ ዝኾነ ምሳኻ እግዚአብሔር ምሳኻ ስለ ዝኾነ እግዚአብሔር ምሳና ካብ ኮነኸ መን እዩ ዝቃወመና እግዚአብሔር ምሳኺ እዩ እግዚአብሔር ምሳኻ እዩ ስለዚ እግዚአብሔር ምሳኻ ክኸውን ከሎ እንታይ ማለት እዩ ኣብ መዝሙር 127 እግዚአብሔር ንቤት እንተዘይሃነፃሲ ሃነፅ ንኸንቱ ይፅዕሩ ስለዚ ክንሰርሕ ከለና ምስ መን ኢና ንሰርሕ ምስ እግዚአብሔር ኢና ንሰርሕ ሃሌሉያ ደስ ኣይብልን ምስ መን ኮንካ ኢኻ ትሰርሕ ስለዚ መትዓይት እግዚአብሔር ኢኻ እግዚአብሔር ክትሰርሕ ከለኻ በይንኻ ኣይኮንካን ወይ ሰራሓይ ክትከውን ከለኻ ንሰርሕ ክትብል ከለኻሲ በይንኻ ኣይኮነን ንእግዚአብሔር ኢልካ ክትሰርሕ ከለኻ እግዚአብሔር ምሳኻ ኣሎ እግዚአብሔር ምሳኻ ክሰርሕ እዩ ኣብ ስራሕካ ተኣምራት ከሪኤካ እዩ ኣብ ኣጋባብራኻ ተኣምራት ከሪኤካ እዩ ስለዚ እግዚአብሔር ምሳኻ ክብለካ ከሎ እግዚአብሔር ኣብቲ ትሰርሖ ተኣምራት ዝገብር ኣምላኽ እዩ ጎይታ ዝተመስገነ ይኹን ስለዚ እዚ ኢና ንርኢ ቤተ መቅደስ ኣምላኽ ስለ ዝኾና ስለዚ ነታ ቤት ስርሕዋ ኢሉና ከመይ ጌርና ኢና ንስርሓ ወንጌል ብምምስካር ንኽብሪ ኣምላኽ ብምግልጋል ተገልገልና ንመን ንኽብሪ ኣምላኽ ኢና ነገልግል ወንጌል ክንምስክር ከዓ እንታይ ንገብር ኣለና እታ ቤት ንሰርሓ ኣለና ብምስክርነት ንጎይታ ብምንባር ንሓድሕድና ብምትህንናፅ ሕጂ ቤት ኣይኮንና ንሰርሕ ንሓውና ክንሃንፅ ከለና ንሓፍትና ክንሃንፅ ከለና ነታ ቤት እንታይ ንገብር ኣለና نهانس الله نسرح لنا سلازنا نهردنا كنتهانانس كلنا نتابيت نهانس لنا حادنت محبر كنحلو خلنا نتابيت نتاي نقبر لنا نهانس لنا كل نقبره نقر نمنتاي كخونا اللو زهانس مخنياتهم سخان داها سرحاي سلازخون حجي زخوانا نقر كقبره خلوه وإذس يهانس ديو يفرس ممزاني انتاي يهانس دو يفرس نبيت እግዚአብሔር زهانس ديو نبيت እግዚአብሔር زبرتع ديو ننا እግዚአብሔር ነገር زمسግን ديو نخبر እግዚአብሔር ዝኸውን ديو ወይስ ንእግዚአብሔር ዘየኽብር እዚ መምዘን እዩ ንምንታይ ሰብ ፍቃድ ተዋሂብዎ ስለ ዝኾነ ስለዚ እዚ እዩ ነታ ቤት ክንሃንፃ ከለና ማለት ካል ኣይኮነን ሎሚ ዕንጨይትን እምንን ኣይኮንና ንምፅ ሰቢና እንምፅ ስለዚ እዚ እዩ ጎይታ ይባረኽ እንታይ ኢልዎም ምሳና ኪዱ ኢልዎም ኣይኮነን ዲ ኪዱ ሞ ዕንጨይቱም ምፅ ኢልዎም ግን ሓደ ለባም ሰብ ተረኺቡ ብትማእከል ንስኻ ከዓ እንታይ ይኩን ምሳና ተቀይድ ደኻ ቀብአ ከመይ ጸባ ጽቦ ነገር
أتي رديئة እግዚአብሔር مساخا خيد كله خما يصبغ حجي انتهي لو مسلكم حدا سي እግዚአብሔር انتهي لو ملائكه خيدي ما قدمكم كيدو يلو نا انت عايز تدلنينا ملائك انت عايز تقمرينا عايز تدلني من خير الله مسانا نسخا بعلخا هاللويا من እግዚአብሔር مسانا خدوت الله هاللويا زغرميكو نسخا مسانا زيك خابز انت عايز تقبرنا اي توصان نو ملائك سب نحن انت نو ملائك ملائك رقيبه علل مبلنا ايكون عندي نو يلو نو ملائك عايز تدلي قال عايز تدلي من ينان يدلي نسخا هاللويا እግዚአብሔር አምላክ መስገን ስለዚህ ንሱ ምሳና እንድሕር ኮይኑ እንታይና ስለዚህ ኤልሳዕ ከዓ ኖ ንዓ ምሳና ኺን ኢልዎ እግዚአብሔር አምላክ ዝተመስገነ ይኹን እምበኣር ምስከዱ እንዳኸዱ ከለዉ ከዓ ሓደ ነገር እዩ ዝኸውን ዘሎ ሕጂ ትስራሕ ተጀሚሩ እንዳቆረፁ ከለዉ እታ ሓፂን እንታይ ኮይና እታ ሓፂን ሞሊቓ ናበይ ኣትያ ናብ ማይ ኣትያ እንታይ ተሪፉ ማለት እዩ ሓፂን ድሕር ተሪፉ ኣትዩሲ እንታይ እዩ ዝተርፍ ኣብ ኢድካ ሓኽሊ ድዩ ዝተርፍ ምሽ ሕጂ ክነግረኩም ሰብ ርእሱ ድሕር ዓሽዩ እንታይ እዩ ዝገብር መስለኩም ብሓኽሊ ክቆርፅ እዩ ዝፍትን ብሓኽሊ ክቆርፅ እንድሕር ፈቲኑ ኢዱ ይለሓፅ ኣይሰልጦ ንዕኡ ደክም ረሃፅ ብረሃፅ ይኸውን ኢነርጂ ይውድእ ጊዜ ይውድእ ሓይሉ ኩሉ ይውዳእ ስለዚ ብሓኽሊ ብዕንጨይቲ ክትቆርፅ እንታይ ትገብር ንኻ ኣይትኽእልን ዛስ ዋይ እንታይ ከድልየና እዩ ፓወር ሓይሊ የድልየካ እዩ እዚ ሓይሊ እዚ እንታይ እዩ እንድሕር ኢልና ሓይሊ ኣብ መፅሓፍ ቅዱስና ብፍላይ ክልተ ዓበይቲ ሓይሊ ተገሊፆም ኣለዉ ንሱ ከዓ ኣብ ሮሜ ምዕራፍ 1 ፍቕዲ 16 ወንጌል ቅድም ንኣይሁዳዊ ከምኡ ድማ ንፅርዓዊ ንዝኣምን ዘበለ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን እዩ ወንጌል ኢዝ ፓወርፉል ወንጌል ሓያል እዩ ወንጌል ሓይሊ እዩ ስለዚ ወንጌል ባዕሉ ኢልዎም ሕጂ ናይ ወንጌል ትርጉም ክነግሮ ከሎ ወንጌል እንታይ ኢልዎ ሓይሊ ኣምላኽ እዩ ወንጌል ሓይሊ ኣምላኽ ንምንታይ እቲ ሓይሉ ንሰራቕ ልውጦ ኣይኮነኒ ነቲ ተፃራፋይ ሰላማዊ ገይሩ ደው የብሎ ነቲ ረባሽ መዕገርገር ዝነበረ ሰባኺ ገይሩ ኮፍ የብሎ ኣይኮነኒ መኒ እዚ ሓይሊ ዝመን ኣለዎ ወንጌል ኣለዎ እዚ ሓይሊ ሃሌሉያ ወንጌል እዚ ሓይሊ እዚ ኣለዎ ሰብ ክልወጦ ንሰብ ኣይክእልን እዩ ወንጌል ንሰባት ይልውጥ ንርእሱ ግን ኣይልወጥን እዩ ኣብ ዘመናት ኩሉ ወንጌል እንዳለወጠ መፅኡ ንርእሱ ግን እንታይ ኣይኮነን ኣይተለወጠን ሃሌሉያ ወንጌል ዘይልወጥ ንሰባት ግን ዝልውጥ ሓንቲ ኣረጊት ሰበይቲ ትገርም ኣብ ዓዲ እንግሊዝ ኩሉ ግዜ ኢየሱስ ክርስቶስ መድሓኒ እዩ ኢየሱስ ክርስቶስ የድሕን እንዳበለት ኣብ ስትሪት ወፅያ ዕድማኣ ኩሉ ትሰብኽ ዝነበረት ሰበይቲ ነይራ እዛ ኣረጊት ሰበይቲ ኩሉ ግዜ ክትሰብኽ ከላ ብዙሓት ሰባት ብጥቓኣ ይሓልፉ ይኣትዉ ይወፁ ንመን ከም ዝሰበኸት እኳ ኣይትፈልጥን ሓደ መዓልቲ ግን ብብዙሕ ሚልዮን እንዳተኸፈሎ ናይ ሃገር ነገስታትን መራሕትን ከይተረፈ ዝቐትል ማፍያ ኣዝዩ ብብዙሕ ኮንትራት ዝኣቱ ኣብ ለንደን ኣትዩ ኣብ ለንደን ከዓ ደቂሱ ኣብ ሓደ ዓብ ሆቴል ሒዙ ንፋስ ክወስድ ንደገ ምስ ወፀ ልክዕ በቲ ስትሪት ክሓልፍ ከሎ ወንጌል ናብ እዝኑ ኣትዩ ሃሌሉያ ወንጌል ምስ ኣተወ እቲ ሓይሊ ወንጌል ለዊጥዎ ሎሚ ኣገልጋሊ እዩ ሃሌሉያ ወንጌል ኢዝ ፓወርፉል ወንጌል ሓያል እዩ ወንጌል ይልውጥ እዩ ወንጌል ለዊጥና ወንጌል ለዊጡኪ ሓይሊ ወንጌል ሓይልና እዩ ስለዚ ካልእ ፓወር ኣይኮነን ኣብ መስቀል ዝተገብረ ስራሕ ዓብ ስራሕ ኣብ መስቀል ዝተወድዐ ሓይሊ ብርቱዕ ሓይሊ ነዚ ወንጌል እዚ ንግለጾ ነዚ ወንጌል እዚ ንስበኾ ስለዚ እንታይ ኢልዎም ኣብ ግብረ ሐዋርያት ምዕራፍ 1 ፍቕዲ 8 እንታይ ስጋዕ ትቕበሉ ካብ ኢየሩሳሌም ኣይትውፁ ምስ በሎም ሓይሊ ምስ ተቐበልኩም ግና
دحرك كاب يهودا سماريا كسع وسن مدري دا تكون يوم مسخ آخرك تكون يوم حيل منفس قدوس حيل ناي حيل وانجيل مس منفس قدوس بزحات سبات لومي وانجيل عند حرد عيلنا وانجيل مسماني عند حريلكم مس منفس قدوس ناي وانجيل عيوخ عي ناي وانجيل حيل كجلس نقول يسوع كريستوس كخبر أبز مدرز زلوا نمانيو عند حريلكم ني منفس قدوس منفس قدوس تفلت أدخا هو بمنفس قدوس تفلت أدخا هو نمنفس قدوس تزاي فلتنا يوم نناي زعبير حيل خنفلت عين خلني هاللويا تسألي ده بلسان مسألاي هو حدا زي بلسان كنسأل نيرنا ندات قالنا خلنا حدا سب انت عايزنا لسان نجر انت عايزنا منفس نجر زبل بتاع مزق قوم سب نيرو ده حار مسينا ندات قالنا خلنا أغانين تخوت صريب أغانين تخوت مسرعي سي أنقد كيتو كمان قناسي أنفر فيروس كخيد دلي بسم بعده زفر هاي كون نورمال بدحرونا يقول تانا غير ترديو منفس رب مرد عند حرزي بالكا خوينو فلتات عند حرزي بالكا خوينو اشغاري سلاز قويتا يسوع كريستوس انتاي لي سبيخوم انتاي لي تزاريبو بزعبا حيل املاح كزارب كلسي صدقاويان حدا غزي انتاي لومو قال املاحن انتاي نايت فولطلهم يا ماتيوس 22 شعاتن يسوع مليسو بلوم مصحفتي ويس حيل املاح سان مفلاتكم انتاي تكونوا لهم تغاغيو اللهم حيل املاح اندحر زي فليطكا انتاي يالو مالتيو ديغالو ترديوم بزحات سبات نا املاح كنحغوسينا يبلو ግን نت حيل سلا زي فلطو انتاي يغبرو يغاغيو እዞም ሰባት እዚኦም ንአምላኽ ክነገልግሊና ክንሰብኺና እዮም ዝብሉ ዘለው فصدقاوياننا ግን እዚ ኮነን ይብለው ግን ኢየሱስ ዝመለሰሎም መልስ እንታይ ተጋጊኹም ኣለኹም እተን ጽሑፋት እንታይ አይገበርኩምን አይፈለጥኩምን ካልእ ከአንታይ እንታይ አይፈለጥኩምን ኃይለ አምላካ አይፈለጥኩምን ስለዚህ ሰአን ምፍላጥኩም ከአንታይ ትኾኑ ኣለኹም ትጋገዩ ኣለኹም ስለዚህ ከይንጋገ ዝገብረና ኃይለ አምላክ ክንፈልጥ ይግባአና ማለት እዩ እግዚአብሔር አምላክ ዝተመስገነ ይሁን እዚ ኃይል እዚ እዩ ስለዚህ እቲ ኃይሊ ሁሉ ዕንጨይቲ እንታይ ገብሮ ዕንጨይቲ ብዙሕ ግዜ أقوام نايسب مثالهم بنايسب أبنت يوم ز فلتو إندا قرأت خلّو إندا قلقل خلّو جن إتما مسار إتحايق مسار نسيلو نبي عتيو نبي عتيو ما يعتي شو أنتايلو وي إلو برسولي كأسألك عند حر نفس خاتي تبرع لك أخوانك كم زي تسبره أنت أخذ قبر خاملت بحاخلي بزو خيكونه بين خاخ قرط بزو كراح كتب لك أداو كاتاخون رغز قبل كتدكم يا بزي حيل منفس قدوس كتدكم بزي نايك زي أبير نجر كتدكم سلاز أنت يدلي كمالتي باور حيل أقداس نجر سلاز أنت يلو أويلو إنت حيل الله حجك أنت حيل مولي أخيد الله ما نايم أنت أيلو ناتا يديلو هاللويا نايم أنت أيلو نايل مانو إيو نايك زابير حيلي بلم مانو خابك زابير تروح بمبر نات كاي كونن نايب علي نبرتي هاي كونن إلو حجي تايزي نايل مانو كو إيو هو نايل مانو إيو انتهي بالاب كلاي قرنطوس معراف 4 فقد شوعته غناخه اتما عليا زي بلو حيل املاح حيلي كاب املاح انبر كابانا من تخيكون از مزغب ازي ابق حمريت ايو زلونا هاللويا انتهي يزبلنا زلو غناخه ما عليا زي بلو حيل املاح انبر كابانا من تخيكون كامن كيكون كابانا من تخيكون كابانا يكونن ات حيل نايمني وانا لو تتنقيقا حزو كمولق يبلون كابته كريستيان كطفي يبلون ابته كريستيان كنطنققلولنا هيز بريزنس كمص كله هلاونت املاح كبزح كله نا እግዚአብሔር ክብር ከመዝح كله كنطنققلولنا كلاتنا هيز غارد كلها كحلاويها كلها بودي غارد خناي بيته كريستيان مخنياتم نتعكل محلاو مالت
نتنا إجزابهر كبرين نتنا إجزابهر حيل أنت مقبار مالته محلاو حيل أملاك ما تقول ستك أمين الصغار حدار كاي لملم دك خاي برتعو نا إجزابهر كبر بخامت نجار كخلو يزلود نا إجزابهر نجار كمت كله نا إجزابهر حيل كمت كله نحادة تنكي وقال يكون انتخيل كل أنت نخايز تنكفكا نجار كخلو يزلود أب كل قد داي كايز عتو سلاسة إذا خبر زي زاد لينا إذا حيل زي زاد لينا تمالين لو من زي تلوت حيل أملاك لو مون يسرح سلاسة يد لينا يوز حيل زي إذا power زي أجد داسي power سلاسة خالي نايل ما نويلوش أريحو دحار انتايلوه أبا يوديو it's good هذا جزء مسنا جزء أبيهر نجار أبا خامت كله صبوي ويتا يسوع كريستوس مسيحي الأزهر حج أبي كم تقبرس مقابر يسوع كريستوس يتقفوا لكم تحاسبوا ترديكم لي كابت كل مقابر زي ندا مريم دو ندا جبريل دو تقبيروا له زحتت يمسلكم يسوع يفلت أمبر جن انتايلوا أبي أقمتكم الله أبي غيركم اللهم أبي أمبركم الله نمن تاي دليل أبزيو إلهم تخبروا يدلله كريئوا يدلله هاللويا حد جزء ناتنا قداي إجزاء بهير كبس حنا خدله خلّه كحتى كخلّه إجزاء بهير أبزيو يلكا تخكلنيا point كتري أقولك تخكلنيا نتوه كتري أقولك أبتقلايكو وديقو يتحاتين جن أبينا أتحاتين سي بيناي شنخيا أنتاي كوي نازلة آتي نازلة أبي أتحي نازلة أبي بزي خطأت غلا ريواي بيني آتي نازلة بزي عشان خزي أنتاي كوي نازلة آتي نازلة هاللويا دحار مسأتوت أنتاي غيرو أتي حدا مسأم مسنحو كبأت هلا جابير أبلا خبارة أتي مسانا خد كيدا لك كذبله جابير يباركو دحار أنتاي لو عنش أي تقاريت وحجز عنش أي تبلك قاصلي بلا بكاله أنفر مال كابتش أنفر سي أنتاي غيرو مالتيو قاريتو دربه حجز أنفر أنتاي ترجمو سلام أنتاي أنفر زي ندحري لنا أب إساس عسرت حدا ندحر دارينا يو كابت خروت جندي السيكا أتعي خشب شبيه أنت خوني خشب شبيه جابير أملاخ بار حجت أتعي خشب شبيه حدا أنفر كابسرو فرخ فريو قبل عليو دما منفس جابير منفس طبابن أمرون منفس مخرن حيلن منفس فلتات جابيرن فرحاتون كعرفيو تحقواسو أفرحات جابيريو عينو خمتريو أي كفردن إذنو خمت سمعو أي كبينن أيو حجزي نمان يزرع زلو يسوسيو زرع زلو حجي يسوس انتا غير والله كم حدا زي چمفر قوصلي كومو حدا چمفر اتتقعي إلو قريص وزلو أب غندي زتقطع سلاذ خابت غند انتا غيرو إلسا قريصو أبي الله يلو أبزي دحار انتاي كوينو اتقوصلي نابتي زعتولو بوتا مسدر بيو انتاي كوينو هاللويا انتاي كوينو حاطين مسار انتاي كوينو مسار سي بيعدريهم سفف زبل مسار كوبو خون سي ابيريهم متفلطو ياس ميراكل ناي اغزابير غنزي يغبر سلازنت حاطين انتاي غيرو سفف فابيو اتا بحرز وسدتو تفياتو እግዚአብሔር ከእዝዝ ከሎ ባህሪ ተፍ እግዚአብሔር ከእዝዝ ከሎ ነትነብዝ ወሓጠ ዓሳ እንታይ ኮይኑ ዮናስ ወሓጠ ዓሳ እግዚአብሔር ታገይርዎ ይብል አዚዝዎ ናብቲ ዝተዓዘዞ ቦታ ኸይዱ አንታ ገይርዎ ተፊእዎ ሎሚ ዝተወሓጠካ ነገር ዝትፋይ ሓይል እግዚአብሔር ክመጽእ ከሎ አባኻ ጸላይ ዝወሓጦ ብዝተፈላለየ መንገዲ ዝተወሓጠካ بجيجا خازو توحد أيهون بزخون أيهون نجار توحد أيهون إجزابهر جن حيل عملهنا بخا خمتيو باور إجزابهر نحرمتيو جن كنسافف محداسي محبر محداسي عقلقلوت محداسي قدعينا محداسي سلاز نجار سفف كبليو كنتاتك كايريو مالت إجزابهر عمله خباره بدحرو انتايلوه
إيدكا زرقحكا تايقبر وصدو هاللويا انتاي قبره إيدكا زرقحكا وصدو اتقال وصدو زرقحكا وصدو اتقال نعاخا وصدو نعاخو وصديو قال وصدو هاللويا قال وصدو إيدكا زرقحكا تايقبره وصدو حانت حادي عركنا نيرو مچن قدم هابتا من دخان اب اديس ابا بوزح يفلليو حانت قال هابتا مافقيرو دحار مسفتو بغويتا يوم زلو تمرعون ندو إلون حتى اتاودي ايتغاغي نسخا نزي انزي انتاير زراخب عليكم بجخا اندابلو سب كل انت خغبرو جميرو كما خرج جميرو دحار زودي يصلي مچم እግዚአብሔር አጋባጊ ብሉስ እዛ ጓል ዲያስ حرايتو كمرع هو دحار انت يبل اتمسار تنسافيفو ايد زرغخو خا وسدو زبل كا ابتناي مرعو طقسس صيفو وا ابت كارد انت ترايس كم زيبه እግዚአብሔር ተሐጎስና አብ ነገር ገበረልና ገለይ ጽሐፋብቲ ካርድ ደራኻስ እትምሳርታይ ኮይኑ ሰፈፊዱ እትምሳርታይ ኮይኑ ሃሌሉያ እግዚአብሔር ሰፈፍ ይብለልካ እትትደልዮ ነገር ሰፈፍ ይብለልካ ደሓር እግራ ኢድካ ዘርጊሕካ ታይግበሮ ወሰዶ ኢሉ ሃሌሉያ አና ኻ ኢደይ ዘርጊሕ ወሲደዮ ኢሉ ሎሞ ወሲደያ ኢሉ ትዝደልዮ ታዝደልዮ ነገር ረኺቡ እግዚአብሔር ክደል خلو ሚራክል ይዝገብር አብ ህይወትካ ሎሚ ኢድና ዘርጊሕና ክንወስዲና እግዚአብሔር አምላኽ ባረኽ አብ ማሕበርና ተአምራት ክኸውን እግዚአብሔር ምንቅቃሕ ከምጽዩ እግዚአብሔር ዘምጾ ምንቅቃሕ ፈውሲ አጋንንት ሙፃ ሓርነት አምልኾኻ ዝኾነ ይኹን ነገር ብፕሬዝደንት ብህላውነት አምላኽ ዝተመልአ ካብ ናይሎም ኸዓ ንጽባሕ ዝበለጸ ክኸውን እንድሕር ኮይኑ ኣነ ንስኻትኩም ነታ ቤት ንስራሕያ መን ይስራሕያ نحن نسرح كل حلافنتي يوسد كل حلافنتي يوسد كنصوم كلنا خلاتنا نصوم كنصل خلنا خلاتنا نصلي كنحبر كلنا خلاتنا نتحاحز نتا بيتي انت عينك برا نسرح شعو سفف كبليو እግዚአብሔር አምላኽ ባር ሰፈፍ ዝብል ነገር ብዙሕ ነገር አለ ታሪኽ ክልወጥዩ ናይ ብኽያት ታሪኽ ክልወጥዩ ናብ ሰሓ ናይ ሓዘን ታሪኽ ክልወጥዩ ወዮ ኢሉ ዝበክ ዝነበረ ታሪኹ ክልወጥዩ እግዚአብሔር ታሪኽ ዝቕይር አምላኽ ታሪኽ ክዝቕይር ታሪኽካ ዝቕይር እግዚአብሔር እዚ ህያው ቃል እዚ ሐቀኛ ቃል እዚ ናባኻትኩም ዝተላእከ ቃል እግዚአብሔር ይባርኽኩም ገጹ ይብርሃልኩም ሰላሙ ይሃብኩም نصلي هاللويا اسكو كلاتكم حفلوا كنصلينا እግዚአብሔር አምላኽ ይባረክ ፓወር ናይ እግዚአብሔር ክብሪ ሎሚ ዝተተሐዘካ ነገር ዝቀሉ መዓልቲ ዝተተሐዘነ ነገር ዝተዋሕጠ